ሰላም፣ ከመይ ትውዕሉ ዝኸበርኩም ተኸታተልቲ? ነዚ ዕለት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ተስፋልደት መብራህቱ እየ። ፈለማ ኣርእስተ ዜና። ሃገራዊ ፌስቲቫል ኤርትራ ካብ 16 ክሳብ 22 ነሓሰ ክካየድ እዩ። ኣብ ዞባ ማእከል ኣብ ምቁጽጻር ኣዝርእቲ ዘተኮረ ዓውደ ዘተ ተኻይዱ። ፖሊስ ትራፊክ ዞባ ጋሽ ባርካ ንመራሕቲ ተሽከርከርቲ ኣስተምህሮ ሂቡ። ሰሜን ኮርያ ሓምሻይ ናይ ሓጺር ርሕቀት ፈተነ ሚሳይል ኣካይዳ። ህንድን ፓኪስታንን ኣብ ጉዳይ ዞባ ካሽሚር በይናዊ ስጉምትታት ካብ ምውሳድ ክሕየባ ቻይና ጸዊዓ። ኣብ ሚያንማር ብሓደጋ ዕልቕልቕን ምህማም መሬትን ብውሕዱ 22 ሰባት ሞይቶም። ሃገራዊ ፌስቲቫል ኤርትራ 2019 ካብ 16 ክሳብ 22 ነሓሰ ክካየድ ምዃኑ ተገሊጹ። ዝርዝሩ ጋዜጠኛ ዳናይት ገብረሂወት ብመልክዕ ጸብጻብ ኣዳልያቶ ኣላ፣ ይስዕብ። ሃገራዊ ፌስቲቫል ኤርትራ 2019 ባህሊ ጽንዓት ብጽንዓት ብዝብል ቴማ ካብ 16 ክሳብ 22 ነሓሰ ኣብ ቀጽሪ ኤክስፖ ኣስመራ ክካየድ እዩ። ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ምስ ኤሪና ኣብ ዘካየዶ ቃለ መሕትት፣ እዚ ዓቢ ሃገራዊ ንግደት ዓመት መጸ ተመክሮ እናተደለበ ብውድድራዊ መልክዕ ከም ዝካየድ፣ ሎሚ ዓመት እውን ኩለን ዞባታት ዘዝውንንኦ ትሕዝቶ ጸጋታትን ኣብ ብዙሕነትና ዘሎ ጽባቐን ከንጸባርቓ ምእንቲ፣ ካብ ነዊሕ እዋን ኣትሒዘን ከካይድኦ ዝጸንሓ ምድላዋት ኣብ ናይ መጨረሻ መልክዑ በጺሑ ከም ዘሎ ኣብሪሁ። ዓመታዊ ልምዲ እንድዩ። ስለዚ እቲ ዝግበር ስራሓት ካብ ዓመት ናብ ዓመት ተመክሮ እናተደለበ ብዝበለጸ ንክቕርብ እዩ እቲ ጻዕሪ ዝግበር። ስለዚ እዚ ዓመት እዚ እውን ብኸምኡ ደረጃ ዓቕምና ብዘፍቅዶ እቲ ምድላዋት ተገይሩ ኣሎ። ፍሉይነት ትሕዝቶ ዘይኮነ ፍሉይነት ኣቀራርባ እዩ ክህሉ ትጽቢት ዝግበር ዝበለ ኣምባሳደር ዘመደ፣ ዞባታት ዘለወን ባህርያዊ ጸጋታት ዘንጸባርቓሉ ኣዳራሽ ምርኢት፣ ረቂቕ ባህላዊ ውርሻታት ዝቐርበሉ ያታዊ ትልሂትን ሙዚቃን፣ ድኮና ኣባይትን ዕለታዊ መነባብሮ ብሄራትን ዝቐርበሉ ቁሸት፣ ስነ-ጥበባዊ ውድድራት፣ ምርኢት ምህዞን ሰንዓን፣ መሸጣ ዝተፈላለየ ኣቑሑ ዝካየደሉ ባዛር፣ ምርኢት ቅርጻን ቅብኣን፣ መደባት ኣፋዊ ያታ፣ ምርኢት ፍርያት ትካላት፣ ኣዘናጋዕን መሃርን መደባት ንህጻናትን ቆልዑን፣ ምርኢት መሸጣ መጻሕፍትን ካልእን ዘጠቓልል ትሕዝቶ፣ ኣብ ኣገባብ ኣቀራርብኡ ፍሉይነት ተገይሩሉ ከም ዘሎ ገሊጹ። ሓደ እቲ መደብ ናይ ያታዊ ትልሂትን ሙዚቃን እዩ ዘሎ። እዚ ዳርጋ እቲ ዝበዝሐ ግዜ ዝወስደለን ንኽቀራረባ ስራሕ እዩ። ስለዚ እቲ ዝዓበየ ክፋል ናይቲ ውድድር፣ ካብቲ ዝዓበየ ክፋል ናይቲ ውድድራት እዚ ማለት እዩ። ኣብዚ ምድላዋት ንኽገብራ እውን ዘጥፍኦ ሃልኪ፣ ዘጥፍኦ ስራሕ እቲ ዝዓበየ እዩ ማለት እዩ። እቲ ካልኣይ ዘሎ ቁሸት ናይ ዞባታት ንብሎ እዩ። ቁሸት ናይ ዞባታት ማለት እንታይ እዩ? ናይ ድኮና ኣባይቲ እዩ። ብሄረ ኩናማ ኣብ ምንታይ ይነብር? ናይ ብሄረ ኩናማ ገዛውቲ እንታይ ይመስሉ? ካብቲ ናይ ካልኦት ብሄራት ገዛውቲ ኸ ከመይ ይፈልዮም? ስለዚ ነዚ እውን ብህያው ከም ዝረአ ንምግባር ኣብቲ ቀጽሪ ናይ ኤክስፖ ይድኮን ማለት እዩ። ስለዚ እቲ ናይ ምርኢት ኣዝዩ ሰሓቢ እዩ። ጥራይ ናይ ኣብኡ ዘሎ ባህርያዊ ሃብቲ ጥራይ ዘይኮነ እውን እንታይ ፍሉይነት ከለዋ እታ ዞባ እቲኣ ካብቲ ካልእ፣ እንታይ ትሕተ ቅርጺ ዝተፈልየ ኣለዋ። ስለዚ እዚ እውን ኣካል ናይቲ ምርኢት ኮይኑ እዩ ዝቐርብ ወዘተ። ኣብ እዋን ፌስቲቫል ኣብ ወሃብቲ ኣገልግሎት ንዝረአ ናህሪ ዋጋ ሃለኽትን ጉዳይ ኣገልግሎት መጓዓዝያን ብዝምልከት ድማ ኣምባሳደር ዘመደ፣ ዝተወሰነ ዋጋታት ከም ዘሎ፣ ካብኡ ንላዕሊ ንኸይሸጡ ድማ ምቁጽጻር ክግበረሎም ምዃኑ ብምሕባር፣ ጉዳይ መጓዓዝያ እውን ከምቲ ልሙድ ምስ ዝምልከቶም ኣካላት ብምትሕብባር ብቑዕ ምድላዋት ተገይሩ ከም ዘሎ ኣገንዚቡ። መንግስቲ ብዝፈቕዶ ባጀት እዩ ዝኸይድ። ስለዚ ንመኽሰብ ኢልካ ንዕዳጋ ኢልካ ዝግበር ነገር የለን። ካብዚ ናጻ እዩ ማለት እዩ። ንሕና ነካይዶ ድኳን የለን። ስለዚ እቶም ከካይዱ ዝተባህሉ ድኳናት ኣለዉ እንድዮም፣ ኣብኡ ርትዓዊ ክኸውን፣ እቲ ኣገልግሎት ዝያዳ ንኽበዝሕ ተባሂሉ እዩ ዝግበር። ስለዚ ብዝከኣል መጠን ዓቕሚ ሰብ ብዝስከሞ ኮይኑ ክኸውን እቲ ጻዕሪ ኢና ክንግብር። ሎሚ ዓመት እውን እዚ ኣድቂቕና ካብ ንሕዞ ክኸውን እዩ ማለት እዩ። ኣብታ ሰሙን እቲኣ ዝጸዓቐ ምንቅስቓሳት ናይ ህዝቢ ስለ ዘሎ፣ ቁሩብ ኣብዝሕ ከተብሎ ግድን ይኸውን ማለት እዩ። ስለዚ እውን ሓደ ካብቲ ንጽዕረሉ እንድዩ፣ ኩሉ በትን በትን ተማሊኡ፣ ኩሉ ከዕግብ ዝኽእል መደባት ቁጽሪ ናይ መጓዓዝያ መሳለጢ ክንገብር ክንጽዕር ኢና። ምኽንያቱ ሓደ ካብቲ ክንገብሮ ዘለና መደብ እዩ። ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ኣብ መወዳእታ፣ ህዝቢ ነቲ ዝቐርብ መደባት ብዝግባእ ንኸስተማቕሮ ምእንቲ፣ ዕለታዊ ብመራኸቢ ብዙሃን ሃገርና ንዝወሃብ ሓበሬታ ክከታተል ኣዘኻኺሩ። እቲ መደብ ከምቲ ዓንተወይ ዝገለጽክዎ እውን ዝያዳ ምዕሩግ ክኸውን ክኽእል ተኻፋልነት ናይ ህዝቢ ብኹሉ መዳያቱ ምሉእ ክኸውን ከሎ ማለት እዩ። ሓደ ናይ ስነ ስርዓት ኣሎ። እቲ ቦታ እቲ እተን ቀሪበን ዘለዋ መደባት ብግቡእ መታን ክኸዳ፣ ብግቡእ መታን ክእለያ፣ እቲ ክህሉ ዝኽእል ነቲ ቀሪቡ ዘሎ መደባት ብግቡእ ምክትታል፣ ብስነ ስርዓት ምክትታል ተራ ናይ ህዝቢ እዩ። እዚ እንድሕሪ ኣሎ መደብ ምሉእ ይኸውን ማለት እዩ። ብጨንፈር ኣገልግሎት ዞባዊ ምቁጽጻር ሚኒስትሪ ሕርሻ ዝተወደበ ኣብ ምቁጽጻር ኣዝርእቲ ዘተኮረ ዓውደ ዘተ ብ8 ነሓሰ ኣብ ከተማ ኣስመራ ኣዳራሽ ሆቴል እምባሶይራ ተኻይዱ። ኣብቲ ሓለፍቲ ሚኒስትሪ ሕርሻ ኣብ ንኡስ ዞባታት ማእከል ኣብ ምብዛሕ ኣዝርእቲ ዝነጥፉ ክኢላታት፣ ወከልቲ ዕዳጋን ልቓሕን፣ ከምኡውን ወከልቲ ኣብነታውያን ሓረስቶት ዝተረኽብሉ ዓውደ ዘተ፣ ዋና ዳይሬክተር ክፍሊ ሕርሻን መሬትን ዞባ ማእከል ኣቶ ሃይለ ሚካኤል ኢዮብ፣ ምቁጽጻር ኣዝርእቲ ናይ ሓባር ስራሕ ስለ ዝኾነ፣ ነፍሲ ወከፍ ዝምልከቶ ኣካል ሓላፍነቱ ከልዕል ተላብዩ። ዕላማ ናይቲ ዓውደ ዘተ፣ ኣፍልጦ ክኢላታት ሕርሻን መሻርኽቲ ኣካላትን ኣብ መምርሒ ስራሕ ምብዛሕ ኣዝርእቲ ንምዕባይ እዩ ነይሩ። ኣብቲ ኣጋጣሚ ኣብ ላቦራቶሪ ዝግበር ኣገባብ ቁጽጽር፣ ፈውሲ ባልዕን ምሕደርኡን፣ ኣብ ድንሽን ኣእካልን ዝረአ ባልዕን ኣገባባት ምቁጽጻሩን፣ ከምኡውን ካልእ ዛዕባታት ዝጠቅስ ወረቓቕቲ ቀሪቡን ተዘትዩሉን። ተለጊሱ ዝተዓቀበ ውሕስ ደም ሓደጋ ንዘጋጠማ ህይወት ካብ ሞት ኣብ ምድሓን እዩ ዝውዕል። ስለ ዝኾነ ድማ ጠለብ ትካላት ጥዕና ንምምላእ ልግሲ ደም ከም ባህሊ ንኽሰርጽ ዝካየድ ጎስጓሳት ክሕይል ጻውዒት ይቐርብ ኣሎ። ወኪል ኤሪና ዮናታን የዕብዮ ብመልክዕ ጸብጻብ ንዘዳለዎ ትሕዝቶ ፍርቱና ዓንዶም። ልግሲ ደም ብሓፈሻ፣ ወለንታዊ ልግሲ ደም ድማ ብፍላይ፣ ኣብ ኩሉ ኣካል ሕብረተሰብ ከም ባህሊ ክሰርጽ ዝግብኦ ሰናይ ተግባር ስለ ዝኾነ፣ ዝካየድ ጎስጓሳት ክሕይልን ብውህደት ክስርሓሉን ከም ዝግባእ ተሓቢሩ። ብወለንታኦም ደም ዝለገሱ ሰራሕተኛታት ኮርፖሬሽን ኤሪተል፣ ኩባንያ ሓፈሻዊ ህንጸት ብድሆን መሰልጠኒ ማእከል ፖሊቴክን ኣብ ዝሃብዎ ርእይቶ፣ ቀንዲ ዕላማ ልግሲ ደም ዘይትትካእ ህይወት ምድሓን ስለ ዝኾነ፣ እቲ ዝወሰድዎ ተበግሶ ናይ ሕልና ዕጋበት ከም ዝፈጠረሎም ገሊጾም። ዝተጎድኡ፣ ብሓደጋ ዝወረዶም፣ ንሕርሲ ዘጋጥም ሓደጋታት መድመይቲ መተክኢ ዝኸውን እየ ክህብ መፅየ። ኣነ ከዓ ብወለንታይ እየ መፅየ። ኣብ ዓመት ኣብ 3 ወርሒ 3 ወርሒ መፅእ፣ ኣብ ዓመት ኣርባዕተ ግዜ ይህብ። ኩሉ ንዚ ልግሲ ደም ሓላፍነት ወሲዱ፣ ሓንቲ ደም ምሃብ ማለት ሓደ ሰብ ምድሓን ማለት ምዃኑ ተረዲኡ፣ ኩሉ ሰብ ብወለንትኡ ደም ክልግስ ድማ እላቦ። ዝኾነ ሰብሲ ሕልና ተሰሚዕዎ ክገብሮ ከም ዘለዎ። ቀንዲ ከዓ ንነብስኻ እዩ። ኩሉ ግዜ ሓደጋ ወዝቢኡ ኣብ ዘጋጠመካ ንነብስኻ ኢልካ ትልግሶ፣ ንሕሙማት ተድሕነሉ እዩ እሞ ኩሉ ሰብ ክስዕቦ ኣለዎ። መኪና ኹን ብኻልእ ኹን ብኻልእ ክንደይ ሰብ ሳእን ደም ይጠፍእ ኣሎ። ኣዴታትና ኹና ክሓርሳ ከለዋ ብሰንኪ ደም ዋሕዲ ኹን ካልእ የጋጥመን ኣሎ። ዝተፈላለየ፣ ብፍላይ ከማን ካብ ገጠራት፣ ካብ ከተማ ወፃኢ ዘለዋ። ሕጂ ከዓ ከምዚ ንሕና ኣብ ዓመት ክልተ ግዜ ኢና ብድሆ ንህብ። ከምዚ ንሕና ሚኒስትሪ ኹን ካልእ ኹን ተወሃሂድካ ዋላ ኣብ ዓመት ሓንሳብ ይኹን ከማን ክልተ ግዜ ተዘይኮነ ሓንሳብ ክህብ ኣለዎ። ሜዲካል ዳይሬክተር ሃገራዊ ባንክ ደም ዶክተር ዮሃንስ ተኸስተ ብወገኑ፣ ሃገራዊ ባንክ ደም ዓመት መጸ ምስ ሃገራዊ ማሕበር ወለንታዊ ለገስቲ ደም ብምውህሃድ፣ ጠለባት ሆስፒታላትን ማእከላት ጥዕናን ንምምላእ ክሳብ 12,000 ከረጺት ደም ንምእካብ መደብ ኣውጺኡ ከም ዝንቀሳቐስ ብምሕባር፣ ነዚ ንምስማር ኩሎም ኣካላት ብዕቱብ ክነጥፉ ተማሕጺኑ። ንሕና ብኣቨሬጅ ዳርጋ 1,000 ንወርሒ ክንእክብ ኢና እቲ መደብ ንገብር፣ 12,000 ናብ ዓመት ንሓስብ። ብዙሕ ግዜ ግን እዚ ኣይማላእን እዩ ዘሎ። 8,000፣ 9,000 ኢና ነማልእ። 80% ገለ እዩ ዝማላእ ዘሎ፣ ገና ኢና ዘለና። ንዕኡ ንምሕያል ግን እቲ ጎስጓስና ኣብ ቦትኡ ኣሎ። ምስዘን ዞባታት እውን ጽቡቕ ርክብ ስለ ዘለና፣ እተን ኣብ ዞባ ዘለዋ ማሕበር ወለንተኛታት እውን እንዳዓበያ ይኸዳ ስለ ዘለዋ፣ እቲ ኣፍልጦ እውን ይዓቢ ስለ ዘሎ፣ ምስ ግዜ ከነመሓይሾ ኢና። ኣብ ህዝቢ ርድኢት ዳርጋ እንዳዓበየ ይኸይድ ኣሎ ክበሃል ይከኣል እዩ። ስለዚ እዚ ብዝዓበየ ምስዞም ወለንታዊ ደም ኮይንና ድማ ክነዕብዮ ክንሰርሕ ኢና። ተለጊሱ ዝተዓቀበ ውሑስ ደም ሓደጋ ንዘጋጠማ ህይወት ካብ ሞት ኣብ ምድሓን ከም ዝውዕል ዝሓበረት ካብ ሃገራዊ ባንክ ደም ነርስ ሳምራዊት ዑቕባይ፣ ልግሲ ደም ኣሉታዊ ሳዕቤን ስለ ዘይብሉ፣ ነፍሲ ወከፍ ዜጋ ኣፍልጦኡ ብምዕባይ እጃሙ ከበርክት ኣዘኻኺራ። ብሓደጋ መልክዕ ድዩ ዋላ ኣዴታት ድዩ ብዙሕ ደም ዝኸደን ኣሎ። ከምኡ እውን ብሕማም ከዓኒ ዋሕዲ ደም ዘለዎም ሰባት ኣለዉ። ነዚኦም ንምሕጋዝ እዩ እቲ ዕላማ ማለት እዩ። ስለዚ ኩሉ ሰብ ማለት እዩ፣ ነፍሲ ወከፍ ዜጋ ነዚ ብምርዳእ ደም ክልግስ። ብመሰረት ሓበሬታ ሃገራዊ ባንክ ደም፣ ኣባላት ኤሪተል 33 ከረጺት፣ ኩባንያ ሓፈሻዊ ህንጸት ብድሆ 30 ከረጺት፣ ኣባላት መሰልጠኒ ማእከል ፖሊቴክ ድማ 65 ከረጺት፣ ብድምር 128 ከረጺት ደም እዮም ለጊሶም። ነመስግነኩም ወከልቲ ኤሪና ዮናታን ዕብዮን ፍርቱና ዓንዶምን። ናብ ካልእ ዜና ምስ ንሰግር፣ ፖሊስ ትራፊክ ዞባ ጋሽ ባርካ ኣብቲ ዞባ ንዝነጥፉ መራሕቲ ኣውቶቡሳት፣ ሚኒባሳትን ታክስን ኣብ ሕጋታት ትራፊክን ምቁጽጻር ሓደጋታትን ዘተኮረ ኣስተምህሮ ብ8 ነሓሰ ኣብ ከተማ ባረንቱ ሂቡ። ዕላማ እቲ ኣስተምህሮ ተጠቀምቲ ጽርግያ ብሓፈሻ፣ መራሕቲ መካይን ድማ ብፍላይ ደረጃ ንቕሓቶም ኣበሪኾም ብሕግታት ትራፊክ ተማእዚኖም ክመላለሱ፣ ከምኡውን ካብ ገበናትን በደላትን ክጥንቀቑ ምዃኑ ኣዛዚ ፖሊስ ትራፊክ ዞባ ጋሽ ባርካ ሜጀር ሃብተ ገብሩ ኣረዲኡ። ዝበዝሐ ሓደጋታት ትራፊክ ብሰንኪ ዘይምኽባር ሕጊ ዝስዕብ እዩ ዝበለ ሜጀር ሃብተ፣ እቲ ዝውቱር ጠንቅታት ሓደጋታት ኣብቲ ዞባ መስተ ሰቲኻ መኪና ምምራሕ፣ ክቱር ፍጥነት፣ ርሕቐት ዘይምሕላው፣ ሸለልትነት፣ ቀዳምነት ዘይምሃብን ልዕሊ ንቡር ጽዕነትን ምዃኑ ድሕሪ ምሕባር፣ ኩሎም መራሕትን ወነንትን መካይን ሕጊ ከኽብሩ ኣተሓሳሲቡ። ብደረጃ ዞባ ኣብ ካልኣይ ርብዒ ዓመት 2019 ንዘጋጠሙ ሓደጋታት ብዝምልከት ኣብ ዝሃቦ መብርሂ ሜጀር ሃብተ፣ ብድምር 2537 ምጥሓስ ሕግታት ትራፊክ ብመካይን፣ ብብሽክለታታትን ዓረብያታትን ከም ዝተመዝገበ፣ ብዘጋጠመ 67 ሓደጋታት ድማ ናይ ኣርባዕተ ሰባት ህይወት ከም ዝሓለፈ ገሊጹ። ኣብ መወዳእታ ተሳተፍቲ ኣብ ጎደናታት ዝዝርጋሕ ሸቐጥ መቐጥ ጠንቂ ሓደጋታት ትራፊክ ይኸውን ስለ ዘሎ ዝእለየሉ መንገዲ ክናደ፣ ኣብ ቀንዲ መስመራት ናይ ተረኣይነት ጸገም ዝፈጥሩ ዘለዉ ኣግራብ ክቑረጹ፣ ዝዓነወ ምልክታት ትራፊክ ክሕደስን ክውሰኽን፣ ጽርግያታት ድማ ክጽገን ዝብሉ ለበዋታት ኣቕሪቦም። ኣብ ንኡስ ዞባ ናቕፋ ብወፍሪ ተምሃሮ ንልምዓት ኣብ ንጥፈታት ምዕቃብ ማይን ሓመድን ዝተዋፈሩ ተምሃሮ ኣድማዒ ስራሕ ከም ዝዓመሙ ቤት ጽሕፈት ሕርሻ እቲ ንኡስ ዞባ ኣፍሊጡ። ሓላፊ እቲ ቤት ጽሕፈት ኣቶ ዑስማን ጃብር መሓመድ ንኤሪና ኣብ ዝሃቦ ሓበሬታ፣ ዛጊት ልዕሊ 10,000 ሜተር ኪዩብ ከትርታትን ዛላታትን ክስራሕ እንከሎ፣ ልዕሊ 8,000 ፈልስታት ዒቃ ከም ዝተተኽለ ኣብሪሁ። ኣላይ ተምሃሮ መምህር መሓመድ ኑር እስማዒል ብወገኑ፣ ኣብ ከባቢ ከተማ ናቕፋ ዝተዋፈሩ 210 ተምሃሮ ነቲ ወፂኡ ዝነበረ መደብ ኣብ ምትግባር ዕቱባት ከም ዝነበሩ ጠቒሱ፣ ኣብ ምምሕዳራት ከባቢ ባቕላ፣ እንድላልን ላባን እውን ተመሳሳሊ ስርሓት ከም ዝዓመሙ ብምግላጽ፣ እቶም ተምሃሮ ብሓፈሻ ደቂ ኣንስትዮ ድማ ብፍላይ ንዘርኣይዎ ጻዕርን ተወፋይነትን ሞጒሱ። እዚ ኣገልግሎት ቴሌቪዥን ኤርትራ እዩ። ኣህጉራዊ ዜናታት ሒዘልኩም ክምለስ እየ። ደጊመ ምክትታልኩም ክትቅጽሉ ብኽብሪ ይዕድም። ሰሜን ኮርያ ብ9 ነሓሰ ሓምሻይ ናይ ሓጺር ርሕቀት ፈተነ ባሊስቲክ ሚሳይል ከም ዘካየደት ደቡብ ኮርያ ኣፍሊጣ። እዚ ኣብ ውሽጢ ክልተ ሳምንታት ዝተኻየደ ሓሙሽተ ፈተነታት ንሕጋጋት ባይቶ ጸጥታ ሕቡራት ሃገራት ዝጥሕስ ምዃኑ ዝገለጸት ደቡብ ኮርያ ኣብ ልዕሊኣ ጸቕጢ ክግበር ጸዊዓ ኣላ። ይኹን እምበር፣ ድሕሪ እቲ ፈተነ ካብ መራሒ ሰሜን ኮርያ ኪም ጆን ኡን ኣገዳሲ ናይ ጽሑፍ መልእኽቲ ከም ዝተቐበለ ዝሓበረ ፕሬዚደንት ዶናልድ ትራምፕ፣ ነዚ ተደጋጋሚ ፈተነታት ሚሳይል ዝጥቀስ ኣቓልቦ ከም ዘይህቦ እዩ ክገልጽ ጸኒሑ ዘሎ። ፕሬዚደንት ትራምፕ ነቲ መልእኽቲ ድሕሪ ምቕባሉ፣ ምስ ፕሬዚደንት ኪም ጆን ኡን ራብዓይ ርክብ ከካይድ ከም ዝኽእል ኣሚቱ። ጸሓፊ ምክልኻል ኣሜሪካ ማርክ ኢስፐር፣ ሃገሩ ነቲ ሰሜን ኮርያ ተካይዶ ዘላ ናይ ሓጺር ርሕቀት ፈተነታት ሚሳይል ኣተዓባብያ ከም ዘይትርእዮ ብምጥቃስ፣ ንዝርርብ ክዓግት ከም ዘይክእል ብ8 ነሓሰ ምሕባሩ ይዝከር። ሰሜን ኮርያ እቲ ፈተነታት ነቲ ኣሜሪካን ደቡብ ኮርያን ዘካይድኦ ዘለዋ ሓባራዊ ወተሃደራዊ ልምምድ ንምቅዋም ምዃኑ እያ እትገልጽ። ክልቲኤን ሃገራት ጽባሕ 11 ነሓሰ ከም ዝጅምር ዝተገልጸ ገዚፍ ወተሃደራዊ ልምምድ ከካይዳ መደብ ከም ዘለወን ይቃላሕ ብምህላዉ፣ ሰሜን ኮርያ ተወሳኺ ፈተነ ከተካይድ ከም እትኽእል ይእመት። እዚ ሓድሽ ወተሃደራዊ ምንቅስቓሳት ነቲ ብተዛማዲ ኣብ ዝሓሸ ደረጅኡ ዝርከብ ዘሎ ኩነታት ሓውሲ ደሴት ኮርያ ብኣሉታ ከይጸልዎ ስግኣት ኣሎ። ህንድን ፓኪስታንን ኣብ ጉዳይ ዞባ ካሽሚር በይናዊ ስጉምትታት ካብ ምውሳድ ክሕየባ ቻይና ጸዊዓ። ቻይና ነዚ ጻውዒት እዚ ዘቕረበት ሚኒስተር ጉዳያት ወጻኢ ዋንግ ዪ ብዛዕባ እቲ ጉዳይ ትማሊ 9 ነሓሰ ምስ ፓኪስታናዊ መዘንኡ ኣብ ከተማ ቤይጂንግ ኣብ ዘካየዶ ርክብ እዩ። ሚኒስተር ዋንግ ዪ እቲ ተፈጢሩ ዘሎ ዘይርጉእ ኩነታት ንህንድን ፓኪስታንን ጥራይ ዘይኮነ ነቲ ዞባ ብሓፈሻ ብኣሉታ ከም ዝጸሉ ብምሕባር ብልዝብ ክፍታሕ ከም ዝግባእ ኣረዲኡ። ምስ ክልቲአን ሃገራት ጥቡቕ ዲፕሎማስያዊ ቁጠባውን ዝምድና ዘለዋ ቻይና ብጉዳይ ዞባ ካሽሚር ኣብ መንጎአን ዝፍጠር ዘይምቅዳው ብቐረባ ብኣሉታ ክጸልዋ ከም ዝኽእል ናይ ቀረባ ተዓዘብቲ ይገልጹ። ህንዲ ንእተመሓድሮ ክፋል ዞባ ካሽሚር ተዋሂቡ ንዝጸንሐ ፍሉይ መሰል ርእሰ ምሕደራ ዝህብ ቅዋማዊ ሕጊ ድሕሪ ምስራዛ እዩ ኣብ መንጎ ክልቲአን ጎረባብቲ ሃገራት ዝጸንሐ ዘይምቅዳው ክገድድ ክኢሉ። በቲ ስጉምቲ ዝተቖጥዐት ፓኪስታን ምስ ህንዲ ዝጸንሓ ዲፕሎማስያዊ ዝምድና ደረጅኡ ከተትሕቶ ከም ዝወሰነት ይዝከር። እዚ ኣብ መንጎ ህንድን ፓኪስታንን ተፈጢሩ ዘሎ ሓድሽ ምፍሕፋሕ ድሕሪ እቲ ኣብ ዝሓለፈ ወርሒ ለካቲት ዝተኸስተ ክሳብ ምልውዋጥ መጥቃዕቲ ኣየር ዘስዓበ ወጥሪ ናይ ፈለማ ምዃኑ ጸብጻባት ይጠቕሱ። ኣብዚ ሳልስቲ እዚ ኣብ ምብራቓዊ ሸነኽ ሚያንማር ብዝተኸስተ ሓደጋ ዕልቕልቕን ምህማም መሬትን ብውሕዱ 22 ሰባት ሞይቶም። በቲ ባህርያዊ ሓደጋ ልዕሊ 100 ደሃዮም ጠፊኡ ከም ዘሎ ይግለጽ ስለ ዘሎ፣ ቁጽሪ ምዉታት ብተዓጻጻፊ ክዛይድ ከም ዝኽእል እዩ ዝእመት። ብዘይካዚ፣ ብሰንኪ እቲ ሓደጋ ኣብ ትሕተ ቅርጺ ብሓፈሻ፣ መንበሪ ኣባይቲ ድማ ብፍላይ ከቢድ ዕንወት ከም ዝወረደ፣ ከም ሳዕቤኑ ድማ ዓሰርታት ኣሽሓት ከም ዝተመዛበሉ ጸብጻባት እታ ሃገር ኣመልኪቶም። እዚ ከምዚ ኢሉ እንከሎ፣ ህቦብላዊ ማዕበል ለኺማ ሎሚ 10 ነሓሰ ናብ ምብራቓዊ ሸነኽ ቻይና ብምብጽሑ፣ ሰብኣዊ፣ ንዋታውን ማሕበረ ቁጠባውን ክሳራታት ከውርድ ጀሚሩ። በቲ ባህርያዊ ሓደጋ ዛጊት 13 ሰባት ከም ዝሞቱን ዓሰርታት ደሃዮም ከም ዝጠፍአን ዝሓበሩ ሰብ መዚ እታ ሃገር፣ ልዕሊ 1700 በረራታት ከም ዝተሰናኸለ፣ ኣብ ገለ ከባቢታት እውን ብርክት ዝበለ ማሕበራዊ ንጥፈታት ከም ዘቋረጸ ኣረዲኦም። ብሰንኪ እቲ ገና ከም ዘይሃደአ ዝሕበር ዘሎ ህቦብላዊ ማዕበል፣ ኣስታት 1 ሚልዮን ሰባት ካብ ኣባይቶም ከም ዝተመዛበሉ ጸብጻባት ሓቢሮም። ኣቐዲማ ናይ መጠንቀቕታ መልእኽቲ ዘመሓላለፈት ቻይና፣ ግዳያት ንምርዳእ ኣሽሓት ሰራሕተኛታት ኣዋፊራ ከም ዘላ ሓቢራ ኣላ። ህቦብላዊ ማዕበል ለኪማ ኣብዚ ዓመት እዚ ኣብቲ ከባቢ ካብ ዝተኸስተ ተመሳሳሊ ባህርያዊ ሓደጋታት ዝሓየለ ክኸውን ከም ዝኽእል እዩ ዝእመት ዘሎ። ኣብ ውቅያኖሳትን ባሕርታትን ዝኽሰት ዘሎ ተኸታታሊ ልዑል ሙቐት ዝዓብለሎ ኩነታት ኣየር፣ ኣብ ዕቃበ ህይወታዊ ብዙሕነት ማያዊ ኣካላት ልዑል ኣገዳስነት ኣብ ልዕሊ ዘለዎ ዕምባባታት ባሕሪ ብቐሊል ዘይግመት ዕንወት የውርድ ከም ዘሎ ክኢላታት እቲ ዓውዲ ገሊጾም። ኣብ ወሰናስን ኣውስትራልያ ኣብ ዝርከብ ብዕሙርን ግሩምን ዕምባባታት ባሕሪ ፍሉጥ ዝኾነ ገማግም ባሕሪ መጽናዕቲ ዘካየዱ ዘለዉ ተመራመርቲ፣ ብሰንኪ ዘይንቡር ልዑል መጠን ሙቐት ኣብ ማያዊ ኣካላት ዕምባባታት ባሕሪ ይሞቱ፣ ህይወታዊ ብዙሕነት ድማ ብኡ መጠን የንቆልቁል ከም ዘሎ ኣረዲኦም። ብመሰረት መጽናዕትታት፣ ሓደ ዕምባባ ባሕሪ ብተደጋጋሚ ንብርቱዕ ሙቐት ዝዓብለሎ ኩነታት ኣየር ምስ ዝቃላዕ፣ ዓቕሙ ብ15 ሚእታዊት ከም ዝዳኸምን ገለ ክፋል ኣካላቱ ከም ዝዓኑን ተፈሊጡ ኣሎ። እዚ ሓድሽ መጽናዕታዊ ርኽበት፣ ክሊማዊ ለውጢ ኣብ ልዕሊ ህይወታዊ ብዙሕነት ማያዊ ኣካላት ካብ ዝተገመቶ ንላዕሊ ዕንወት የውርድ ከም ዘሎ፣ ንምሕዋዩ ክግበር ዝከኣል ጻዕሪ ድማ ከቢድ ወጻኢታት ከም ዝሓትት እዩ ዘነጽር። ትማሊ 9 ነሓሰ ኣብ መኽዘን ኣጽዋር ሰራዊት መንግስቲ ቱርኪ ነትጉን ንሱ ዘስዓቦ ባርዕን ከም ዝተኸስተ ተሓቢሩ። ነቲ ነትጉ ብሓደጋ ድዩ ወይስ ብመጥቃዕቲ ዘነጽር ሓበሬታ ይኹን ብዛዕባ ዝወረደ ዕንወት ዝጥቀስ ወግዓዊ መግለጺ ዛጊት የለን። እንተኾነ ግን፣ እቲ ነትጉን ባርዕን ኣብ ልዕሊ እቲ ምስ ሶርያ ኣብ ዘዳውብ ከባቢ ተደኲኑ ዝርከብ መኽዘን ኣጽዋር ዕንወት ከም ዘውረደ ይግለጽ ኣሎ። እቲ ፍጻሜ ከቢድ ስግኣት ብምፍጣሩ፣ በቲ ከባቢ ዝቖርጽ ቀንዲ መስመር ጽርግያ ከም ዝተዓጽወን ኣብቲ ከባቢ ዝነብሩ ዜጋታት ናብ ውሑስ ከባቢ ከም ዝገዓዙን ናይ ቀረባ ተዓዘብቲ ሓቢሮም። ኣብ መወዳእታ፣ ኣብ ካምቦድያ ንዝሓለፈ ክልተ መዓልታት ዝወቕዐ ብርቱዕ ዝናብ ክራማት ብዘስዓቦ ሓደጋታት፣ ጋሻ ውሕጅን ዕልቕልቕን ሰብኣውን ንዋታውን ጉድኣት ከም ዝወረደ ተቓሊሑ። በቲ ሓደጋ ብውሕዱ ሰለስተ ሰባት ከም ዝሞቱ ዝሓበሩ ጸብጻባት፣ ሓያሎ ካልኦት ደሃዮም ጠፊኡ ብምህላዉ ቁጽሪ ግዳያት ክዛይድ ዘሎ ተኽእሎ ልዑል ምዃኑ ኣሚቶም። ብዘይካዚ በቲ ባህርያዊ ሓደጋ ሓያሎ ኣባይቲ ከም ዝዓነወ ተገሊጹ። በቲ ባህርያዊ ሓደጋ ዝያዳ ብኣሉታ ተጸልያ ከም ዘላ ኣብ እትግለጽ ከተማ ሲሃኖኮቫይል ኣብ ተኣፋፊ ከባቢታት ዝነብሩ ዜጋታት ናብ ውሑስ ከባቢ ናይ ምግዓዝ ስጉምቲ ከም ዝተወስደ ሰብ መዚ ሲቪላዊ ድሕነት ገሊጾም። መንግስቲ ካምቦድያ ካብ 8 ነሓሰ ጀሚሩ ኣብ ወሰናስን እታ ሃገር ኣብ ዝርከባ ዞባታት ዝለዓለ ናይ ባህርያዊ ሓደጋ መጠንቀቕታ ኣዋጅ ኣውፂኡ ኣሎ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝና ነመስግን። ነዚ ዕለት ዝተዳለወ ዜናዊ መሰናድኦ ናብ ዝተፈጺሙ ኣሎ። ብሩኽ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ኣብ ኣስመራ ኣብ ዝእንገድ ግጥማት ኩዕሶ እግሪ ማእከላይን ምብራቕን ኣፍሪቃ ትሕቲ 15 ዓመት ትሳተፍ ሃገራዊት ጋንታ ኩዕሶ እግሪ ኤርትራ ምድላዋታ ተጻፍ ከም ዘላ ኣሰልጣንያ መምህር መኮነን ዘውደ ሓቢሩ። ብመሰረት ሓበሬታ ኣሰልጣኒ መኮነን ዘውደ፣ ሃገራዊት ጋንታ ኩዕሶ እግሪ ኤርትራ ካብ 27 ሰነ ጀሚራ ካብ ሽዱሽተን ዞባታት ዝተመርጹ 84 ተጻወቲ ጠርኒፋ ልምምዳ ድሕሪ ምጅማር፣ ብዝሰዓበ ናይ ምጽራይ መስርሕ እቲ ቁጽሪ ናይ ተጻወቲ ፈለማ ናብ 34፣ ኣብዚ እዋን እዚ ድማ ናብ 28 ወሪዱ ከም ዘሎ ገሊጹ። እቶም ተመሪጾም ዘለዉ መንእሰያት ናይ ክለባት ተመክሮ ዘይብሎምን ካብ ናይ ከባቢኦም ጸወታታት ተመሪጾም ዝመጹን ብምዃኖም፣ ነቲ ናይ ምስልጣን ስራሕ ከም ዝኸበዶ ዝገለጸ ኣሰልጣኒ መምህር መኮነን፣ ኣብዚ እዋን እዚ ግን እታ ሃገራዊት ጋንታ ኣብ ዝተመሓየሸ ቁመና ከም ዘላን ነቲ ኣብ ዝመጽእ ሰሙን ዝጅምር ግጥማት ድልውቲ ምህላዋን ኣረዲኡ። ኣብዚ እዋን እዚ ኣባላት እዛ ሃገራዊት ጋንታ ኮይኖም ዘለዉ መንእሰያት ሓለውቲ ልዳት ዳዊት ኣሉላ ካብ ማእከል፣ ኑረዲን ዮሴፍ ካብ ጋሽ ባርካ፣ እሰይ ተስፋዝጊ ዑቕባዝጊ ካብ ማእከል፣ ተኸላኸልቲ መንሱር ጣሃኑር ማእከል፣ ናኦድ ሃብቶም ማእከል፣ ሜሮን ሰለሙን ማእከል፣ ናሆም ተስፋየሱስ ማእከል፣ ናትናኤል ተኽለማርያም ማእከል፣ ኢብራሂም መሓመድ ጋሽ ባርካ፣ ሑሴል ዓሊ ደቡባዊ ቀይሕ ባሕሪ፣ ዓብደላ ሓሰን ደቡባዊ ቀይሕ ባሕሪ፣ ዓብደላ መሓመድ ደቡባዊ ቀይሕ ባሕሪ፣ ዓብደላ መሓመድ ያሲን ደቡባዊ ቀይሕ ባሕሪ፣ ሂላል ኣሕመድ ደቡባዊ ቀይሕ ባሕሪ፣ ኣከፋፈልቲ ናታን ብርሃነ ማእከል፣ ኤስሮም ረዘነ ማእከል፣ ዳንኤል መሓሪ ማእከል፣ ሳልማን ኣሕመድ ማእከል፣ ላሜክ መስፍን ማእከል፣ ስምኦን ተስፋልደት ማእከል፣ ኤርምያስ ዮሴፍ ደቡብ፣ ኣሚር ሓጂ እድሪስ ጋሽ ባርካ፣ ሳይሞን መብራቱ ጋሽ ባርካ፣ ሑመድ ሙሳ ደቡባዊ ቀይሕ ባሕሪ፣ ኣቤል በራኺ ደቡባዊ ቀይሕ ባሕሪ፣ ህያብ ሃብተኣብ ማእከል። ኣጥቃዕቲ ስዒድ ኢብራሂም ደቡባዊ ቀይሕ ባሕሪ፣ ኣሕመድ ዓውድ ደቡባዊ ቀይሕ ባሕሪ፣ ኣሚናዳብ ዮናታን ማእከል። ክቡራት ተዓዘብቲ፣ ንምድላዋት እዛ ሃገራዊት ጋንታ ዝምልከት ሰፊሕ ትሕዝቶ ኣብ ሶኒ ምሸት መደብና ከነቕርበልኩም ኢና። ኤርትራዊ ተቐዳዳማይ ክለብ ኣስታና መርሃዊ ቅዱስ ክሳትፎ ዝቐነየ ቱር ዲ ፖሎኝ ትማሊ ዓርቢ ተዛዚሙ። ናይ ትማሊ መድረኽ ሓያለ ደረጃታት ዝነበረን ዓቐበታት ዝተኣንገደላ እያ ነይራ። ስሎቫክያዊ ተቐዳዳማይ ክለብ ባሕሬን ሜሪዳ ማቴጅ ሞሆሪካ ነዛ መድረኽ ዝተዓወተላ ተቐዳዳማይ እዩ። ማቴጅ ንውድድሩ ብ4 ሰዓትን 4 ደቂቕን 42 ካልኢትን ክዛዝሞ ከሎ፣ ካልኣይ ኣሜሪካዊ ኔልሰን ፓውለስ ካብ ቲም ጃምቦ ቪዝማ 55 ካልኢት ድሒሩ፣ ሳልሳይ ኢጣልያዊ ተቐዳዳማይ ክለብ ትሬክ ሴጋፍሬዶ ጂያሉንካ ብራምቢላ 1 ደቂቕን 7 ካልኢትን ድሒሩ ዝሰዓቦም እዩ። መርሃዊ ቅዱስ ካብ ዕዉት ናይዛ መድረኽ 4 ደቂቕን 27 ካልኢትን ድሒሩ ንውድድሩ መበል 43 ተርታ ሒዙ ፈጺምዎ። ናይ ሎሚ ዓመት ቱር ፖሎኝ ሩስያዊ ተቐዳዳማይ ክለብ ኢኖስ ፓቬል ሲቫኮቭ ብ26 ሰዓትን 20 ደቂቕን 58 ካልኢትን ክዕወተሉ ከሎ፣ ኣውስትራልያዊ ጄይ ሂንድለይ ካልኣይ፣ ኢጣልያዊ ዲየጎ ኡሊሲ ኸኣ ሳልሳይ ደረጃ ብምሓዝ ንውድድሮም ክዛዝሙ ከለዉ፣ መርሃዊ ቅዱስ ከኣ ካብ ዕዉት 5 ደቂቕን 13 ካልኢትን ድሒሩ መበል 23 ደረጃ ሒዙ ንውድድሩ ዛዚሙ ኣሎ። ኣብ ናይ ነጥቢ ማርክ ሰራዩ ክዕወት እንከሎ፣ ኣብ ናይ ዓቐበት ከኣ ሳይሞን ጌስቸ ብ60 ነጥቢ ክዕወት፣ መርሃዊ ኣብዛ መድረኽ ብዝረኸቦ 14 ነጥቢ ሻድሻይ ደረጃ ሒዙ። ብጋንታ ኸኣ እንግሊዛዊት ክለብ ኢኖስ ዕውቲ ኮይና ኣላ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።